ሰላምን ጥዕናን ንዓኹም ይኹን ክቡራትን ክቡራን ተኸታተልቲ መደብና፣ ከመይ ትኾኑ? እንሆ ንሎሚ ድማ ካባኹም ካብ ተኸታተልትና ንዝመጸና ትሕዝቶ እንታይ ትምኽሩና ሒዝና መጺና ኣለና። ከም ወትሩ ሰናይ ምክትታል። ስመይ ይተዓቀበለይ፣ ካብ ኤውሮጳ እየ። በዓልቲ ሓዳር፣ ኣደ ክልተ ቆልዑ፣ ሳልሳይ ቆልዓ ኸኣ ነብሰ ጾር እየ ዘለኹ። ምስ በዓል ቤተይ ካብ እንምርዖ ክሳብ ሕጂ 6 ዓመትን ልዕሊኡን ኣለና። ከምዚ ክብል ከለኹ ግን ካብ ንፋቐር 2 ወርሒ ምስ ገበርና ኢና ስድራ ናተይ ስለ ዝፈለጡ ቀልጢፍና ተመርዒና ሓዳርና ወጺና። ህይወትና ከምዚ እናቐጸለ እንከሎ ሃንደበት በዓል ቤተይ ኣብዚ ኸይዱ ከይበልክዎ ንኣስታት 2 ሰሙን ይኸውን ደሃይ የጥፍእ እሞ ሓቲተ ከም ዘረጋገጽክዎ ድማ ንኢትዮጵያ ከም ዝሰገረ ብሰበሰብ ሰማዕኩ። ካብኡ ንድሕሪት ህይወተይ ምምራሕ ስኢነ ዝሕዞን ዝጭብጦን ጠፊኡኒ ዕንይንይ ኮይኑ ስርሐይ። ወዲ 7 ወርሒ ቆልዓ ድማ ነይሩኒ ምሳይ። ግን በቃ ምስ መኖም ክኸውን፣ ንሰብኣየይ ዶ ከርክብ ወይስ ወደይ ከዕቢ ኢለ እናተጨነቅኩ ኸኣ ሓንጎለይ ነቲ ቆልዓ ክጭክነሉ ኣገዲዱኒ። ሽዑ ነቲ ቆልዓ ገዲፈ ኢትዮጵያ ኣተኹ። ኣይጸናሕኩን፣ ድሕሪ 2 ወርሒ ንሱዳን ቀጸልኩ። ኣብኡ ድማ ምስ ሰብኣየይ ተራኸብና። እዚ ክብለኩም ከለኹ ግን ሰብኣየይ ምስ ረኸብክዎ ብጣዕሚ እየ ጸሊኤዮ። ኩሉ ሕማቕ ተግባራቱ ቅጅል ኢሉኒ። ማለት ወላ ኣብ ኤርትራ ከለኹ ንዓይ ገዲፉ ምስ ካልእ ይዘውር ስለ ዝነበረ። ብድሕሪኡ ንሱ ኣብ ሱዳን 4 ወርሒ ገይሩ እዩ ጸኒሑኒ። የሕዋተይ እስራኤል ስለ ዝነበሩኒ የሕዋትኩሞ ንዓይ የኽፈሉለይ፣ ኣነ ክኣቱ፣ ብድሕሪኡ ንስኺ ንኤርትራ ተመሊስኪ ነቲ ቆልዓ ኣምጺኺ ንኢትዮጵያ ትኣትዊ እሞ ኣነ ድማ ፕሮሰስ ገብረልኩም ይብለኒ። ኣነ ግን ፍጹም ኣብ ልዕሊኡ እምነት ስለ ዘይነበረኒ ኣይከውን እዩ በልክዎ። እንታይ እዩ እቲ ጸገም ምስ በለኒ ኣብ ልዕሊኡ እምነት ከም ዘይብለይ ሓበርክዎ። ክንፋቐር እንከለና ፈጺሙ ዘይንሱ ኮይኑ እዩ ቀሪቡኒ። መኪና ኣላትና፣ መሬት ዝሽየጥ ኣለኒ፣ ኣየናይ ክትብልዎ? ሓቂ ይሓይሽ ኣነ እኮ ስለ ዘፍቀርክዎ እምበር በዚ ዝብሎ ዘሎ ኣይተታለልኩን ነይረ። ንሱ ንኢትዮጵያ ምስ መጸ ድማ ካብ ሓንቲ ክልተ ቆልዓ፣ ካብ ሓንቲ ሓደ ቆልዓ፣ ካብ ካልእ ድማ ጓል 18 ዓመት ትኣክል ብጠቕላላ ኣርባዕተ ቆልዑ ከም ዘለውዎ ድሒረ ፈሊጠ። ስለዚ እየ ድማ ተንኮለኛ እዩ እዚ ሰብ። ካብ ነብሰይን ገንዘብ ኣሕዋተይን ንለኻኸም ከምታ ካብ ኤርትራ ዝኣምኖ ኣሚኑ ዝወጸ ሕጂ ድማ ብስሩ እዩ ውጻያ ኢለ ኖ የሕዋተይሲ ንዓዮም ዝኸፍሉለይ ኢለ ኣቕበጽክዎ። ንኣሕዋተይ ድማ ቅድም ወደይ ከምጹለይ ሓተትክዎም እሞ ንሳቶም ድማ ሕራይ ኢሎም ወደይ ኣምጺኦምለይ። ንዕኡ ዝኸፍለሉ ክሳብ ዝረክብ ሓዳርና እናቐጸልና ክጽበዮ ምዃነይ ቃል ኣተኹሉ። ንሱ ኸኣ ሕራይ ኢሉኒ ከብቅዕ ተግባራቱ ኩሉ ክፍኣት ስለ ዝነበረ ክሰልጦ ኣይከኣለን። ተመርዕዩ ፕሮሰስ ዝገብረሉ እዩ ዝደሊ ነይሩ። ሲንግል ማለት ንውልቀየ ቆልዓ የብለይን እናበለ ክንደይ ዘይፈተነ ኣይሰለጦን ከኣ። ሓደ መዓልቲ ንግሆ ንቤተ ክርስቲያን ንኸይድ እሞ ተሳሊምና እናተመለስና እንከለና ንሓንቲ ኢዱ ሰዲዱ ሰላም ይብላ እሞ ኣይፈለጥኩኻን ትብሎ። ሳሚ ይበሃል ኣነ እየ ዝፈልጠኪ ኢልዋ፣ ንሳ ኸኣ ሕራይ በለቶ። ብድሕሪኡ ድማ ቁጽሪ ቴሌፎንኪ ጸሓፍለይ ኢሉ ናቱ ቁጽሪ እውን ሂብዋ። ብድሕሪኡ ባዕሉ እናደወለ ሓንሳብ ኣበይ ኣለኺ ክመጸኪ፣ ሓንሳብ ጉዕዞና ከመይ እዩ እናበለ እቲ ምሳይ ክበሃሃሎ ዝግብኦ ምስ ካልእ ክዘራረብ ስለ ዝሰማዕክዎ፣ እዋእ እዚ ሰብ እዚ ሕማቕ ሰብ እዩ፣ መካይዲ እንተረኺቡ ብዛዕባይን ብዛዕባ ወደይን ኣይግደስን እዩ እናበልኩ ይጋገ ከም ዘሎ እናሓበርኩ ንሓደ ዓመት ተጸብየዮ። ንሱ ግን ጠቕሊሉ ካብ ሓሶትን ምትላልን ክወጽእ ስለ ዘይከኣለ ተመኒኒ ገዲፈዮ። ምስ ወደይ ንሰሃራ ኣምራሕኩሞ ጨኪናትለያ ዝብል ሓሳብ ገይሩ ደድሕረይ ተበገሰ። ኣነ ግን ክጋገ እንከሎ ግደፍ ኢለዮ ምስማዕ ኣብዩኒ ስለ ዝወጻእኩ ደድሕረይ ምውጽኡ ኣየገደሰንን። ጉዳየይን ጉዳይ ወደይን እየ ዝገብር ነይረ። ንሱ በጃኺ ተጋግየ፣ ድሕሪ ሕጂ ኣይደግምን እየ ወላ እንተበለኒ ይሰምዖ ኣይነበርኩን። ምኽንያቱ ወሲነ እየ ዝወጽእ ነይረ። ብድሕሪኡ ከም ሰብ ከይተገደስኩሉ ሰሃራ ኣቲና። ኣብ ጉዕዞ ባሕርን ካልእን ኣይደንጎኹን፣ ቀልጢፈ ዓዲ ጥልያን ኣትየ። ብድሕሪኡ ኣብ ዓዲ ጥልያን ተጸዊዐ ክኸይድ እናተጸበኹ እንከለኹ ንሱ ብቤተሰብ ተኸፊልዎ ኣብ ዓዲ ጥልያን ኣርኪቡኒ። ተራኺብና ኸኣ ሰላም እውን ተበሃሂልና። ካብኡ ቀጺለ ካብ ልበይ ኣውጺኤ እየ ግልጺ እውን ነገርክዎ። ስማዕ፣ ንስኻ ሓሳዊ፣ ጠላም፣ መታለሊ ስለ ዝኾንካ ኣነ ምሳኻ ክቕጽል ፍቓደኛ ኣይኮንኩን በልክዎ እሞ ተንበርኪኹ ድማ ብብኽያት እናተነኽነኸ ሕጂ ጥራይ የሕልፍለይ እምበር ድሕሪ ሕጂ ኣይደግምን እየ። ሰጥ ኢለ ሓዳረይን ወደይን ክብል እየ ምስ በለኒ እቲ ኩሉ ዝፈልጦ ባህርያቱ ብሓንሳብ ርስዕ ኣበልክዎ። ሕራይ ተንስእ ኢለ ምስኡ እናነባዕኩ ድማ ኣልዓልክዎ። ንጽባሒቱ ንኣሕዋተይ ሰብኣየይ መጺኡ ስለ ዘሎ ጠርንፉኒ በልክዎም እሞ ንሳቶም ድማ ሕራይ ኢሎም ጠርነፉና። ተተሓሒዝና ድማ ንሆላንድ ኣተና። ብድሕሪኡ ክልተ ቆልዓ ደገምና እሞ ዕግርግር መጸ። ሳልሳይ ቆልዓ እውን ነብሰ ጾር ምስ ኮንኩ ምስ ፈለጠ ዘይትሰድዮ እናበለ የሸግረኒ ነይሩ። ኣነ ኸኣ ጥንሲ ምስዳድ ሓጢኣት እዩ ይብሎ። ንሱ ግን ናይ ሱዳን ባህሪኡ ኣምጺኡ ኣነ ተፋቲሐ ፕሮሰስ ክገብረልኩም እየ እናበለ ንዓይ ይሽርሽረኒ እሞ ሰለስተ ቆልዑት ሒዘ በይነይ እሞ እንታይ ክገብሮም እየ እናበልኩ ይጭነቕ። ንሱ ግን ወላ ሓደ ተገዳስነት እዩ ዘይብሉ ኣብ ልዕለይ። ህይወተይ እውን መሊሱ እናኸፍአ መጺኡ። ዝሰኣና ዘይብልና ህኮት በዚሕዎ ቤትና። ሕጂ እሞ ኸኣ ስራሕ እየ ውዒለ እናበለ ካብ ሶኒ ክሳብ ዓርቢ ካብ ስራሕ ምስ መጸ ካብ ክፍሊ መደቀሲ ናብ ሳሎን እዩ ዝድቅስ። ቀዳምን ሰንበትን ከኣ መዘናግዒ ኣለኒ ኢሉ ቆልዑ ከየተሓዘኒ ኣብ ገዛ ምስ ደቀይ ገዲፉኒ ይኸይድ እሞ ኣነ ኸኣ ይጽግመኒ ብቆልዑ ተጨኒቐ። ደቀይ ብሰላም ከዕቢ እንታይ ክገብር ኣሎኒ? ምኽርኩም ሃቡኒ። ደላይት ምኽሪ ካብ ሆላንድ። ጓል ኣንስተይቲ ጸዋሪት ክውልድ እያ ትበሃል እሞ ናትኪ ግን ሕልፍ ዝበለ ተጸዋርነት ኮይኑ። ዝኸበርኪ ደላይት ምኽሪ ካብ ሆላንድ፣ ካብኡስ ንስኺ ገዲድኪ። ብዝኾነ ግን ዝሞተ ነይምለስ ዝተኻዕወ ነይሕፈስ ስለ ዝኾነ ኣብ ክውን ምዝራብ ትርጉም ዘይብሉ እዩ ክኾነና። ምኽንያቱ ኣብዚ መዋጥር እዚ ቅድሚ ምብጻሕኪ ብዙሕ ክትገብርዮ ዝግባኣኪ ነገራት ብምንባሩ። ጌጋ ይኽልኣልና ግን ደቅኺ ምስቲ ንስደት ሒዝክዮ ዝኸድኪ ሓደን ኣብኡ ምስ ከድኪ ዝወለድክዮም ክልተን ኣብ ማህጸንኪ ዘሎን ኣርባዕተ ድዮም ሰለስተ ካብ ርድኢትና ድዩ ወላስ ካብ ኣዘራርባኺ? ብዝኾነ ዝኾነ ይኹኑ እዞም ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘርእይዎ ዘለዉ ድንደናን ንዕቀትን ኣበይ እዩ ከብጽሖም? እቲ ግዜ ባዕሉ ክምልሰሎም ምዃኑ እዩ። ኢድ ሸናሒት ጸናሒት እኮ እዩ ዝበሃል። ኣቲ ሓፍትና፣ እንቋዕ ደኣ እዚ ኣምላኽ መንገዲ ስደት ብሰላም የሕሊፉ ናብቲ ዝኣዘዘልኪ መዕረፊ ብሰላም ኣብጽሓኪ እምበር ናትክስ ንበይኑ እዩ። መጀመርታ ኣብ ውሽጢ ክልተ ወርሒ ብዝተጓዓዝኩሞ ፍቕሪ ማዕረ ክንደይ ኣሚንኪ ሓዳር መስሪትኪ ከይገረመና ኣይተረፈን። ሕማቕ ጌርኪ ማለትና ኣይኮነን፣ ክኸውን ይኽእል እዩ። የግዳስ ሓዳር እኮ ክሳብ ዕለተ ሞትካ ዝመጸ መጺኡ ክፈላልየካ ከም ዘይብሉ እትኣትዎ ናይ ልብን ቃልን ማሕላ እዩ። ነዚ ማሕላ እዚ ድማ ብዘይ ሕርኽርኽ ክትኣትውዮ ትግደዲ። ሰለማዊ ናብራ ንምምራሕ ማለት እዩ። መኪና ኣለና፣ መሬት ኣለኒ እናበለ መናውራ ከብዝሓልኪ እንከሎስ ትሩፍያ ምዃኑ ክትርድእዮ ኣይከኣልክን? እቲ ለባም መጻኢኡ ዘጣጥሕ ዕላማ ዘለዎ ሰብ እኮ ሃተፍተፍ ኣየብዝሕን እዩ። ካብ ሰለስተ ኣንስቲ ኣርባዕተ ቆልዑ ወሊዱ ከብቅዕ ምሳኺ መሰረቱ ዘይደልደለ ሓዳር ክምስርት እንከሎስ ቁሩብ ኣእምሮኺ ዘስተብህሎ ወይ ዝጥርጥሮ ኣይነበረን? ክልተ ወርሒ ጥራይ ብፍቕሪ ተጓዒዝኩም ናብ መርዓ ምብጻሕኩም ኣየሐጎሰናን ምባልና እምበኣር ጽቡቕ ጌርኩም ናይ ልብኩም ክትፋለጡ፣ ካልእ ይትረፍ ኣቐዲምኪ ምስ ኣዕሩኽቱ፣ ስድርኡ ወይ ብቐረባ ምስኡ ምስ ዝቐርቡ ሰባት ምተላለኺ እሞ ገለ ነገር ምረኸብኪ ማለትና እዩ። ደሃይ ብምጥፍኡ ክሻቐል ድሕሪ ምጽናሕ ድሒረ ንስደት ምኻዱ ምስ ፈለጥኩ ወደይ ገዲፈ ኣርኪበዮ ዝብል መልእኽቲ እናንበብናስ እዚ ኩሉ ረሳሕ ባህርያቱ ምስ ፈለጥኪ ሕነ ክትፈዲ ዘርከብክዮ መሲልና ነይሩ። ንባብ ምስ ቀጸልናስ ኣብ ሱዳን ምስኡ ተጠርኒፍኪ። ደሓር ግን ጨኪንኪ ዝኸፈለ ይኽፈለሉ ኢልኪ ምስ ወድኺ ጉዕዞ ስደት ቀጺልክዮ። ንገበርቲ እከይ ፈጣሪ ስቕ ኢሉ እዩ ዝሪኦም ኣይትበሉ። መቕጻዕቶም ኣብ ዳሕራይ እዩ ዝብል ጽሑፍ ከም ዘሎ ብዘይ ሽግር ናብ ዓዲ ሰብ በጺሑ። ኣብ ሱዳን ንዝገብሮ ዝነበረ ክሕደታት ረሲዕኪ ድማ ዳግማይ ሓቒፍክዮ። ጉድ ዝረኸቡ የሕዋትኪ ከኣ ንመዋረዲ ሓፍቶም ክንደይ ገንዘብ ኣጥፊኦም። እዚ እውን ኮይኑ እዩ ዝግበር የለን። ኣብዚ ሕጂ ግዜ ኸበሊ ነቢዑ ተንበርኪኹ ሳላ የሕዋትኪ ህይወቱ ኣጣጢሑ እንከሎስ በስመኣም ዘይብል እንታይ እዩ ዘዕገርግሮ ዘሎ? ዓይኒ ነባዕ ከዳዕ ዶ ኮይኑ እዚ ነገር? እምበርከ ቁሩብ ናይ ሰብ ኣለዎ ድዩ? ክሳብ ክንድዚ ሕንፍሽፍሽ ዝፈጥር እንታይ ዓይነት ትዕቢት ወሪርዎ ኣሎ? እንታይ ዝኣበስኪ ፍጥረት ኢኺ ከ ንስኺ? ክንዲ ጌርክለይ ኢኺ እሞ ውዕለትኪ ንምኽፋል ይውሕደኒ እዩ። ስለ ኩሉ ውዕለታትክን ዘርኣኽኒ ጽንዓትክን ቀሲንኪ ንበርለይ እናበለ ከሕንቅቐኪ እዩ ዝግብኦ። ዝኸበርኪ ደላይት ምኽሪ፣ ሽሕ ግዜ ደኣ ኣፍቅርዮ እምበር ተደጒሉ ዝኸይድ ሓቅነት እናሃለወ ንምንታይ ስቕ ኢልኪ? ማለት ዘዋር ምዃኑን ብዛዕባ እቶም ካብ ከምዚ ከማኺ ውጹዓት ደቂ ኣንስትዮ እናተናጠረ ዝወለዶም ውሉዳት ከም ዝፈለጥኪ ሓቢርክዮ ዶ ትፈልጢ? ምኽንያቱ ነዚ ዘይፈለጥኪ መሲልዎ ብኣንነት ይጓዓዝ ከይህሉ። ነዚ ኣብ ውሽጥኺ ጌርክዮ እንተ ደኣ ክሳብ ሕጂ ትጓዓዚ ኣለኺ፣ ኣብ ልዕሌኺ ወሪዱ ንዘሎ ሽግር ፈጣሪቱ ንስኺ ባዕልኺ ምዃንኪ ክትዝንግዒ የብልክን። ምኽንያቱ እንተ ትሕብርዮን ጉዱ እንተ ተፍልጥዮን ኔርኪ፣ ምናልባት ክሳብ ክንድዚ ኣይምሻደነን ነይሩ ይኸውን። ነዚ ዜናታት እዚ ፈሊጥኪ ብኣግኡ ክትርሕቅዮ ዝግብኣኪ ከንስኺ መዘዝኪ ባዕልኺ ፈጢርኪ ኢኺ። ግን ክብርቲ ሓፍትና፣ ሕጂ ኩሉ ንሰናይ ኢልኪ ጥራይ ክትቅበልዮ እዩ ዘለኪ። ምኽንያቱ ንበል ኣብ ሓደ ቆልዓ ስቕ ክትብሊ እንተ ደኣ ዘይሓሲብኪ ነይርኪ፣ እቶም ወሊድክዮም ዘለኺ ቆልዑ ካብ ሓደ ሰብኣይ ይኾንልኪ። ካብ ዕድሜኽን ዕላማኽን ንምውቃዕ ክትብሊ ምስ ካልእ ሰብኣይ ተመራሲሕኪ በበይኑ ዘቦኦም ቆልዓ እትኣልዪ ማለት እዩ። ብምቕጻል ዝኸበርኪ ሓፍትና፣ ሕጂ እውን ማይ ኣይሓለፎን። ደቅኺ መኽበርትኺ ይኹንልኪ፣ ህያብ እግዚኣብሄር እዮም። ምውላድኪ ከሐጉሰኪ እምበር ከጣዕሰኪ የብሉን። ኣጆኺ፣ ክሳብ ትድልድሊ የሕዋትኪ ደው ይበሉልኪ። ከም ቀደምኪ ተጸዋሪት ኮይንኪ ሕጉስ ህይወት ከተሕልፊ ጸዓሪ። እዚ ነገር እዚ ኣብ በይንኺ ተሰኪምክዮ ዘለኺ ሽግር ከይከውን ግን ተጠንቀቒ። ንስድራኽን የሕዋትክን ንገርዮም። ሽዑ ዝበልኹ ስምዕዮም። ተባዕን ዘይጠዓስን ስጉምቲ ድማ ውሰዲ። ምኽንያቱ ሕጂ ኣብ ጽንኩር ምዕባይ ናይ ቆልዑ እንከለኺ ኣባይኪ ዘይበለክስ ዝተረፈ ህይወትኪ እሞ ኸኣ ካልኦት ቆልዑ እንተተወሲኾም ከመይ ክትኮኒ? እዚ ዝዕረ ሰብ ኣይኮነን። ወላ እውን ብዓበይቲ ከምዕዶ እየ ኢልኪ እንተሓሰብኪ፣ ተዘራሪብኪ ክኾነኪ ከም ዘይክእል ንገርዮ። ብፍቕሪ ድማ ተፈላለዪ። ሓደራኺ ብፍቕሪ ተፈላለዪ ማለትና፣ ደቂ ተባዕትዮ ብፍላይ ኣብ ስደት ካልእ መተካእታ ጓል ከምቲ ዝድለ ስለ ዘይረኽቡ፣ ሰይጣን መሳኒቶም እዩ ዝኸውን። ማለት ኣብታ ዝገደፈቶም ጓል ሕነ ንምፍዳይ ዳርጋ ክሳብ ብህይወት እዮም ዝፈታትኑ። ስለዚና ድማ ምፍልላይኩም ብጎነጽን ባእስን ዘይኮነ ብምርድዳእ ከም ዝኸውን ግበሪ ንብለኪ ዘለና። ኣብ መወዳእታ ብዛዕባ እቲ ኣብ ከብድኺ ዘሎ ዕሸል ንምዝራብ፣ ብመጀመርታ ብሰላም ተገላጊልኪ ብሓጎስ ውላድኪ ክትሓቑፊ ልባዊ ትምኒትና እዩ። ደሓር ከኣ እልፊ ድቓላታት ክወልድ እንከሎ ከማን ጥንሲ ንኽስደድ ዘይሓተተስ ካባኺ እሞ ኸኣ ኣብ ኪዳና ጸኒዓ ምስዚ ዘይረብሕ ሰብ ክሳብ ክንድዚ ብዓቕልን ዝተጓዕዘት ሓቦኛ ከምኡ ክብለኪ ስልጣን የብሉን። እንተኾነ ኣብቲ ዘለኽዮ ዓዲ ሕጊ የለን ድዩ? ምስ ሰባት ተላዘቢ፣ ምስ ሓካይም ተራኸቢ፣ ስቕ ኣይትበሊ በጃኺ። ጥንሲ ምስዳድ ደኣ እሞ እቲ ዝገደደ ሓጢኣት እምበር ነፍሰ ቅትለት ማለት እኮ እዩ። ንህይወትኪ ኣብ ዕዳጋ ዘእቱ፣ ዝኽትምና ደቅኺ፣ ሓዘን ስድራ ቤትኪ፣ ንእስነትኪ፣ እትስከምዮ ሓጢኣት ቅረጽዮ። ብሰንኪ ሓደ ኮንቶ ሰብ ዝስዕብ ጸገም። እንታይ ገባራይ ኮይኑ እዩ ከምዚ ገይሩ ኣብ ስራሕ ኣምላኽ ዝኣቱ? ማርያም ብሰላም ትምጻእኪ እምበር፣ ሽግር ምዕባይ ደቅኺ ከም ደበና ተጠቕሊሉ ሓሊፉ፣ ጽባሕ ዝፈጥረልኪ ባህታ ኣብ ቅድሜኺ ሰኣልዮ፣ ክብርቲ ሓፍትና። እንተ ንሱ ፈትዩ ዘይኮነስ ጸላኢ ሰናያት ጅሆ ሒዝዎ ኣሎ። እግዚኣብሔር ምሕረት የውርደሉ። ስለዚ ክሳብ ክንድዚ የንከባልሎ ካብ ሃለወ፣ ደቅኺ ብሰላምን ብቕሳነትን ንኽትመርሒ ነዚ ወዲ እንተተፋንውዮ እቲ ዝበለጸ ይመስለና። ኣምላኽ ምሳኺ ይኹን፣ ተስፋ ንገብር። የዋጻኒ እዩ ዝበልክዮ መኺርክን መርሚርክን ወሲንኪ ንእትመርሕዮ ሰላማዊ ህይወትኪ ክንሰምዕ። ኩሎም ክቡራትን ክቡራንን ተኸታተልትና ድማ ነዚ እናሰምዑ ስቕ ከም ዘይብሉ ንኣምን ኢና እሞ፣ እዚ ወደሓንኪ ክብርቲ ሓፍትና ደላይት ምኽሪ ካብ ሆላንድ።